ሓረስቶት ንኡሳን ዞባታት መንደፈራን ጎለጅን ክራማት ቅድሚ ምእታዉ ኣብ መሬቶም ሳላ ዘካየድዎ ጻዕሪ ኣብዚ እዋን እዚ ዝራእቶም ኣብ ጽቡቕ ደረጃ በጺሑ ከም ዘሎ ገሊጾም። ንጸብጻብ መሪሕ ተስፋይን ሓጎስ በርሀን ኣርሴማ ኣስመሮም። ዑደት ኣዝርእትን ምምድማድ መሬትን ረብሕኡ ኣብ ምድንፋዕ እቶታውነት ብግብሪ ይርእይዎ ከም ዘለዉ ሓረስቶት ንኡስ ዞባ መንደፈራ ገሊጾም። ግራትካ ማዕረ ጻዕርኻ እያ ትህበካ ዝበሉ እቶም ሓረስቶት፣ ማዕረ ማዕረ እቲ ናይ ምድኳዕን ምምድማድን ንጥፈታቶም ኣዝርእቲ ብምቅይያሩን ናይ ሕርሻ መሬቶም ከስፍሑን ካብ ተርእዮ ሕማማት ክከላኸሉን ከም ዝኸኣሉ ብምሕባር፣ ጥሉል ክራማት ሎም ዘበን ተወሲኽዎ ዘራእቶም ኣብ ደረጃ ምውላድን ምዕጻድን ከም ዝበጽሐ ኣብሪሆም። 2016 ትስፉው ዘለዎ እዩ። ናይ ብሓቂ ንሕና ብሰላም ክንበልዖ፣ ብሰላም ክነእትዎ፣ ካብ ባልዕ ይኹን ካብ ኩሉ ድማኒ፣ ካብ ኩሉ ኣይነበረን። ስለዚ ንሕና ለዘበን ሙሉእ ኣብ ቆፎና ኣትዩ ናይ ሓባር ንህዝቢ ሙሉእ ኤርትራ ክምግበና ሰብ ሙሉእ ተስፋ እዩ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ በረኸት ተስፋስላሰ ኣብ ዝሃቦ ሓበሬታ፣ መጋህጫታት እውን እኹል ሳዕሪ ኣብቂሉ ስለ ዘሎ፣ መግቢ ጥሪት እውን ተዋሒሱ ምህላዉ ሓቢሩ። ናይዚ ዓመት እዚ ኩነታት ክራማት ብኣጠቓላሊ ኣዝዩ ብሉጽ ክራማት ምንባሩ ክግለጽ ይከኣል። ሓረስቶት ነዚ ተጠቒሞም ኣብ መሬቶም ልዑል ዝኾነ ምክንኻን ብምክያድ ኣብዚ እዋን እዚ እቶት ንምርካብ ኣብ ልዑል ተስፋን ትጽቢትን ኣለዉ ማለት እዩ። ብኡ መጠን እቲ ክራማት ብወገን እንስሳ እንተሪእና እውን ኣብ እንስሳታት ጽቡቕ ዝኾነ ናይ ሳዕሪ ንመግቢ እንስሳ ዝኾነ ኣብቂሉ ስለ ዘሎ እንስሳታት እውን ዝሓሸ መግቢ ረኺበን ኣለዋ። ስለዚ ኩነታት እንስሳታት እውን ብኡ መጠን ልዑል እቶት ወይ ምህርቲ ንምርካብ ኣብ ዝሓሸ ኩነታት ኣሎ ማለት እዩ። ክኢላ ልምዓት ብቑሊ ኣቶ ተወልደ ንጉሰ ድማ ኣብቲ ንኡስ ዞባ ኣብ 13,000 ሄክታር 78 ሚእታዊት ኣእካል፣ 20 ሚእታዊት ጥረታት፣ 2 ሚእታዊት ድማ ናይ ቅብኢ ኣዝርእቲ ተዘሪኦም ኣብ ጽቡቕ ደረጃ ከም ዝበጽሑ ገሊጹ። ኣብ መጀመርያ ናይ ኣዝመራ ግዜ ቁሩብ ኣሻቒልና ነይሩ። ድንጉይ ኢሉ ጀሚሩ። ቁሩብ ሕጂ እቶም ናይ ኣዝመራ ዘራእቲ ተጽዕኖ ገይሩ ነይሩ። ኣብ ደሓር ግዜ ግን ብፍላይ ኣብ ክረማት ጽቡቕ ዝናብ ነይሩ። ዳርጋ ኩሉ እቲ ሓረስታይ ከኣ ተሓጉሹ ኩሉ ዘድሊ ዘራእቲ ዘሪኡ። ኣብዚ ሰዓት እዚ ኩሎም ዜርና ኣብ ንሪኦም ግዜ ኣብ ጽቡቕ ኩነታት ኣለዉ። ሕጂ ዳርጋ ሓደ ክልተ ማይ ዘድልዮም ገለ ገለ ከም በዓል ዓተር፣ መሸላ ሰበር ኣለዉ። እቶም ካልኦት ግን ዳርጋ ዋላ እቲ ንፋስ ከይሃወኸ እቲ መንጤለን እንድሕር ጠጠው ኢሉ እውን ብደበና ጥራይሲ ኣብ ጽቡቕ ኩነታት ስለ ዘሎስ ክኣኽሉ ይኽእሉ እዮም ዝብል ትጽቢት ኣሎ። እዚ ከምዚ ኢሉ እንከሎ፣ ሓረስቶት ምምሕዳር ከባቢ ቃጨሮ ንኡስ ዞባ ጎልጅ ካብ ወርሒ ሓምለ ብዝረኸብዎ ጽቡቕ መጠንን ዝርጋሐን ዝነበሮ ዝናብ ዘራእቶም ኣብ ዘተኣማምን ደረጃ በጺሑ ምህላው ኣረዲኦም። ብወሓይዝ ክራማት ብምብላሻው ንምንቅስቓስ ተሽከርከርቲ ኣጸጋሚ ኮይኑ ዝጸንሐ ጽርግያ ከረን ናቕፋ ኩባንያ ቀይሕ ባሕሪ ሓፈሻዊ ህንጸትን ልምዓትን ብዘካየዶ ጻዕሪ ተጸጊኑ ኣገልግሎት ክህብ ከም ዝጀመረ ወኪል ኤሪና ሓቢሩ። ኣካያዲ ስራሕ ንኡስ ዞባ ኣፍዓበት ኣቶ ደሰ ዘርኡ ኣብ ዝሃቦ ሓበሬታ፣ ካብ መፋርቕ ወርሒ 6 ጀሚሩ ዘይንቡር መጠን ዝናብ ስለ ዝሃረመ ኣብ 30 ኪሎ ሜተር መስመር ኣፍዓበት ከረን ከምኡውን ኣብ መስመር ኣፍዓበት ናቕፋ ከባቢ ሩባ ግርግር ንምንቅስቓስ ተሽከርከርቲ ዝዓግት ምብልሻው ስለ ዘጋጠመ ኣገልግሎት መጓዓዝያ ኣቋሪጹ ምጽንሑ ገሊጹ። ኣብዚ እዋን እዚ ግን እቲ ዝተበላሸወ ቦታታት ብምጽጋኑ ኣገልግሎት መጓዓዝያ ንቡር ስርሑ ከም ዝጀመረ ዝሓበረ ኣቶ ደሰ፣ ህዝብን ኩባንያ ህንጻ ቀይሕ ባሕርን ንዘርኣይዎ ምትሕብባር ሞጊሱ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ጎልጅ ምምሕዳር ከባቢ ዓዲ ሸጋላ ብውሕጅ ተባላሽያ ዝጸንሐት ራህያ ተጸጊና ድሮ እኹል ማይ ከም ዘዋህለለት ኣመሓዳሪ እቲ ምምሕዳር ከባቢ ኣቶ ኣቡበከር ዑስማን ሓቢሩ። እቲ ምምሕዳር ከባቢ ጥሪት ብብዝሒ ዝሳግማሉ ብምዃኑ፣ እታ ራህያ ልዑል ኣገዳስነት ከም ዘለዋ ይፍለጥ። ኣብ ንኡስ ዞባ ጊንዳዕ ርእሰ መምህራን፣ ሱፐርቫይዘራት፣ ኣመሓደርቲ ከባብን ሓለፍቲ ጨናፍር ማሕበራትን ንጥፈታት ትምህርቲ ዝያዳ ንምሕያል ዝሕግዝ ርክብ ብ22 መስከረም ኣካይዶም። ኣብቲ ኣኼባ ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ሳልሕ ኣሕመድ ንኩነታት ትምህርትን ብድሆታትን ኣመልኪቱ ኣብ ዘቕረቦ ጸብጻብ፣ ኣብ ማእከላይን ካልኣይ ደረጃ ዘሎ ዘይምምጥጣን ጾታዊ ተሳትፎ ንምምሕያሽ፣ ኣመሓደርቲ ከባብን ኣነባበርቲ ዓድን ምስ መምህራን ተወሃሂዶም ነቲ ጠንቂ ብምልላይ ንምእላዩ ክዓዩ ተላብዩ። ኣብ መወዳእታ ተሳተፍቲ መሳለጥያታት ትምህርቲ ኣተኩሮ ክግበረሉ፣ ቀረባት ሰበኽ ሳግማዊ ኣብያተ ትምህርቲ ኣቓልቦ ክወሃቦ፣ ከምኡውን ሱፐርቫይዘራት ምክትታሎም ከሐይሉ ተላብዮም። ኣብ ንኡስ ዞባ ኣፍዓበት ኣብ ዝተኻየደ ተመሳሳሊ ኣኼባ ድማ ኣብ መኣዲ ትምህርቲ ዘሎ ተሳታፍነት ብሓፈሻ ናይ ደቂ ኣንስትዮ ድማ ብፍላይ ክብ ንምባል ምትሕብባር ኩሎም ኣካላት ክዓዝዝ ጻውዒት ቀሪቡ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ ኣቶ ዓብዱላሂ ሳልሕ ኣብ ዳሳት ክምህራ ዝጸንሓ ኣብያተ ትምህርቲ ብዘመናዊ ህንጻታት ክትክኣ መደብ ከም ዘሎ ኣብ ዝሓለፈ ዓመት ዝተጀመረ መደብ ተወሳኺ ትምህርቲ ድማ ክቕጽል ምዃኑ ኣፍሊጡ። ብኻልእ ወገን ኣብ ንኡስ ዞባ ድባርዋ ምድላዋት ኣብ ኣካዳሚያዊ ትምህርቲ 2016-17 ተጻፊፉ ኣስታት 25,000 ተምሃሮ ስሩዕ ትምህርቲ ክጅምሩ ከም ተመዝገቡ ብ22 መስከረም ኣብ ዝተኻየደ ኣኼባ ተሓቢሩ። ወለዲ ኣብ ዝሃብዎ ርእይቶ ምዕዳል ናውቲ ትምህርትን ምዝገባ ተምሃሮን ብእዋኑ ምጽፋፉ ከም ዘሐጎሶም ጠቒሶም ኣብ ምዕዋት ንጥፈታት ትምህርቲ ካብኦም ዝሕተት ከማልኡ ቅሩባት ምዃኖም ኣረጋጊጾም። ቤት ጽሕፈት ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባ ዓዲ ቀይሕ ን46 ጽጉማት ተምሃሮ ንሓደ ዓመት ዘገልግሎም ናውቲ ትምህርቲ ብናጻ ዓዲሉ። እቲ መደብ ተምሃሮ ብሰንኪ ቁጠባዊ ጸገም ካብ ትምህርቲ ከይርሕቁን ሞራል ሰኒቖም ተወዳደርቲ ክኾኑን ዝዓለመ ምዃኑ ሓላፊ እቲ ቤት ጽሕፈት ኣቶ ገብርኤል ካሕሳይ ንኤሪና ሓቢሩ። ኣቶ ገብርኤል ኣብ ሓበሬትኡ ኣብ ዝሓለፈ ዓመታት ብዝተገብረሎም ተመሳሳሊ ሓገዝ ዝተተባብዑ ተምሃሮ ውጽኢታውያን ኮይኖም ከም ዝተረኽቡ ጠቒሱ፣ ንዝበለጸ ውጽኢት ወለዲ ክከታተልዎምን ሞራል ከስንቕዎምን ተላብዩ። ወለዲ ብወገኖም ደቆም ካብ መኣዲ ትምህርቲ ከይሰናኸሉ መንግስቲ ንዝገብሮ ዘሎ ሓገዝ ብምምስጋን ደቆም ብሉጻት ንክኾኑ ዝከኣሎም ክገብሩ ምዃኖም ገሊጾም። እዚ ከምዚ ኢሉ እንከሎ ኣብ ንኡስ ዞባ በሪኽ እትርከብ መባእታ ቤት ትምህርቲ ዓዲ ያዕቆብ ኣብ ሲያትል ኣሜሪካ ካብ ዝቕመጥ ኣቶ ጊላይ ገብረእግዚኣብሄር ልዕሊ 13,000 ዶላር ዝዋግኡ መጽሓፍትን ናውቲ ትምህርትን ብሓገዝ ከም ዝረኸበት ተፈሊጡ። ሰላም፣ ከመይ ጸኒሕኩም ዝኸበርኩም ተዓዘብቲ? ዕለታዊ ዜና ስፖርት ይስዕብ። ስፖርታዊ ውድድራት ሓይልታት ምክልኻል ብውድድር ኣትሌቲክስ ይቕጽል ኣሎ። ካብ ሶኒ 26 መስከረም ጀሚሩ ውድድራት ኣትሌቲክስ ካብ 100 ሜትሮ ክሳብ 1500 ሜትሮ ብክልቲኡ ጾታ ንዝተረፈ ርሕቀትን ከምኡ እውን ናይ መሬትን ልዕለትን ዝላ፣ ዓረር፣ ዲስካስ፣ ዳርባ ጭማራ ብደቂ ተባዕትዮ ኣብ ስቴድዮም ኣስመራ መዓስከር ደንደን ካብ 26 መስከረም ጀሚሩ ንሰለስተ መዓልቲ ዝወስድ ውድድራት የካይድ ኣሎ። ክሳብ ሕጂ ኣብ ተኻይዱ ዘሎ ውድድራት ተረኺቡ ዘሎ ውጽኢት ምስ ንከታተል፣ ኣብ 10 ኪሎ ሜትር ኣብ ዝሓለፈ መበል 12 ግጥማት ዑቕባይ ጸጋይ ብ29 ደቂቕን 35 ካልኢትን 35 ንኡስ ካልኢትን ምዕዋቱ ዝፍለጥ ኮይኑ፣ ኣብቲ ብሰኑይ ኣብ ዝተኻየደ ቀዳማይ ፊልሞን ዓንደ ካብ ቤኒፈር ክዕወተሉ እንከሎ፣ ንዝተዓወቶ ዓወት ግን ኣብ መንጎ ጸወታ ማይ ሰቲኻ ተባሂሉ ክስረዝ እንከሎ፣ ወዲ ጋንትኡ ንፊልሞን ዮናስ ያዕቆብ ካልኣይ፣ ዑቕባይ ጸጋይ ንስሪ ሳልሳይ ኮይኖም ክወጹ እንከለዉ፣ መሓሪ ሰለሙን ዓንበርበብ፣ ሙሴ በረኸት ብድሆ፣ ሓጎስ ኪዳነ ቤኒፈር ክሳብ ሻድሻይ ንዘሎ ተርታ ሒዞም። ኣርባዕተ ዝረብሖ 100 ሪለይ ማለት ምቅባል በትሪ ቀዳመይቲ ብድሆ፣ ካልኣይቲ ንስሪ፣ ሳልሰይቲ ሰንጠቕ ኮይነን። 400 ሜትሮ ደቂ ኣንስትዮ ዓወት ልኡል ቤኒፈር፣ ኣለም ሃብቶም ሰንጠቕ፣ ቅሳነት ብርሃነ ሓሬና ክዕወታሉ እንከለዋ፣ ኣብ ናይ ደቂ ተባዕትዮ ተመሳሳሊ ርሕቀት ድማ ቀዳማይ ፍጹም ተስፋሁነይ ካብ ሰንጠቕ፣ ናሆም ኣስመሮም ካብ ዓንበርበብ፣ ገብረዝጊ ደጉ ካብ ሓሬና ተዓዊቶምሉ። 100 ሜትሮ ደቂ ተባዕትዮ ተኽለ ብርሃነ ንስሪ፣ ዑስማን ጣህር ሓሬና፣ ኢሳቅ ሰለሙን ብድሆ ካብ ቀዳማይ ክሳብ ሳልሳይ ክዕወቱ እንከለዉ፣ ኣብ ናይ ደቂ ኣንስትዮ ድማ ቀዳመይቲ ሃና የማነ ካብ ሓሬና፣ ካልኣይቲ ዊንታ ሙሴ ካብ ብድሆ፣ ሳልሰይቲ ሱዚ ቀልቀልቲ ካብ ቤኒፈር ተዓዊተን። ኣብ 1500 ሜትሮ ደቂ ኣንስትዮ ፊዮሪ ኣስመላሽን ናጽነት ነጋስን ሄለን ገብሩን ሰለስቲኤን ካብ ቤኒፈር ዕዉታት ኮይነን። ኣብ ናይ ደቂ ተባዕትዮ ድማ ቀዳማይ መሓሪ ሰለሙን ዓንበርበብ፣ ካልኣይ ኣሌክሳንደር ርእሶም ካብ ቤኒፈር፣ ሳልሳይ ድማ ኣለም ኪዳነ ካብ ሓሬና ኮይኖም ውጽኢት ኣመዝጊቦም። ኣብ ናይ ልዕለት ዝላ ቀዳማይ ዑስማን ሓበን ካብ ቤኒፈር 1.75 ሜትሮ ብምዝላል ክዕወት እንከሎ፣ ሙሴ ኣርኣያ ንስሪ፣ ኢብራሂም ቱቱ ካብ ሰንጠቕ ንዝተረፈ ደረጃ ተዓዊቶምሉ። ስፖርታዊ ውድድራት ኣትሌቲክስ ጽባሕ ብዝግበር ውድድራት ክፍጸም እዩ።